ዮሃንሰይ መስቀለይ ንኽብር ሓዛለ። ዮሃንሰይ መስቀለይ። ሰላም ኣብ ርሑቕን ቀረባን ብምዃን መደባት ስታር ኢንተርቴይንመንት ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ብምኽንያት በዓል ቅዱስ ዮሃንስ ሓደ ካብ ኤርትራውያን ስነ ጥበበኛታት ሒዘልኩም ቀሪበ ኣለኹ። ብምኽንያት እዚ ክቡር በዓል ድማ ሰላምን ቅሳነትን ዝመልኦ ርሑስ ኣውደ ዓመት ክኾነልኩም ይምነየልኩም። ቀጺለ ናብቲ ቃለ መሕተት ከሰጋግረኩም። ዮሃንሰይ መስቀለይ ንኽብር ሓዛለ። ዮሃንሰይ መስቀለይ ንኽብር ሓዛለ። ኣኳይ ንመስቀል ዝወለሎ ሰብ እኳ ዝዓለሎ። ዮሃንሰይ መስቀለይ ንኽብር ሓዛለ። ንመስቀለይ ንመስቀለይ ንኽብር ሓዛለ። ኣኳይ ንመስቀል ዝወለሎ ንሰብ እኳ ዝዓለሎ። ብመጀመርታ ርሑስ ኣውደ ዓመት ይግበረልካ። ቀጺልና ብዘቕረብናልካ ዕድመ መሰረት ነዚ ቃለ መሕተት ፍቓደኛ ብምዃንካ የመስግነካ። ኣነ እውን ብጣዕሚ እየ የመስግን። እሺ፣ ናብ ሕቶታትና ንሰግር። ቅድሚ ናብ ስራሕትካ ኣተኪርና ምዕላልና፣ ዘልኣለም መን እዩ? ናይ ንእስነት ህይወትካ ኸ ከመይ ትዝክሮ? ኦኬ፣ መጀመርያ ብጣዕሚ እየ ደመስግን ስለ ግዜኹም ኣኽቢርኩም ስለ ዝዓደምኩምኒ። ኣነ ዘልኣለም ጌትነት በሃል። ኣብ ኣስመራ ደበይስቶ ዝበሃል ቦታ፣ ኣብ ደበይስቶ ተወሊደ ዓብየ። ክሳብ ሓምሻይ ክፍሊ ኣብ ኣስመራ ተማሂረ። ዝተረፈ ግዜ ካብ 2000 ዓመተ ምህረት ድማ ከባቢ 10 ዓመት ክኸውን ኣብ ባጽዕ ነይረ ማለት እዩ። ድሕሪኡ ድማ ኣብዚ ኣለኹ። ከምኡ እዩ። ንባጽዕ ክትቅመጥ ከድካ ዶ ክንብሎ ዋላ ን10 ዓመት ክትዛወር ከድካ? ኖ ኖ፣ ኦሬዲ ኣብዚ ተወሊደ ዓብየ። ማዘር ብስራሕ ምኽንያት ንባጽዕ ምስ ወረደት ምስ ማዘር ክኸውን ከኣ ስለ ዘለኒ ምስ ክልተ ኣሕዋት፣ ምስ ሰለስተ ኣሕዋተይ ንባጽዕ ወሪድና። ካብ ሽዑ ግዜ ድማ ኣብ ባጽዕ ዝቕመጥ ነይረ፣ ሕጂ ከኣ ኣስመራ ኣለኹ ማለት እዩ። እሞ ዝኸበርኩም ተዓዘብትና፣ ናብ ዝቕጽል ሕቶታትና ቅድሚ ምስጋርና፣ ንገለ ካብ ስራሓት ናይ ዘልኣለም ዝኾነ ደርፊ ክንጋብዘኩም ጸኒሕና ክንምለስ ኢና። ሆየና ሆየ፣ ሆየ፣ ሆየና ሆየ፣ ሆየና ሆየ፣ ሆየ፣ ሆየና ሆየ። እቲ ቀደም ቀደም ግዜ ንእስነትና ምስ መተዓብይቲ በብገዛውትና ሸሽግና ዕንጨይቲ ገሌና እውን ቆልቋል ሃንሰ መስቀለ ደሃይ ንምብሳል። ሆየና ሆየ፣ ሆየ፣ ሆየና ሆየ፣ ሆየና ሆየ፣ ሆየ፣ ሆየና ሆየ። ትዝክርዎ እንድዩ ዝፋቐር ዛንታ ንእስነትና ኣቤት ክምቅር። ሆየና ሆየ ሆየ ሆየና ሆየ ሆየና ሆየ ሆየ ሆየና ሆየ። ይዝከረኒ ኣሎ ሆየና ሳጊድና ዝህቡና ሞቕሽሽ ሰናቲም ኣኪብና ኣውደ ዓመት ሓድሽ ክዳን ተኸዲና ገሌና ንሕንሽሽ ንሰኣል ገሌና ስኔማ ንኣቱ ንዛወር ገሌና ጥዑም ግዜ ነይሩ ዛንታ ንእስነትና። ሆየና ሆየ ሆየ ሆየና ሆየ ሆየና ሆየ ሆየ ሆየና ሆየ። ሓራይ ዝኸበርኩም ተዓዘብትና፣ ተመሊስናኩም ኣለና። ዝቕጽል ሕቶታት ኣለና፣ ናብኡ ከብለኩም እሞ ዘለኣለም ሕቶታትና ክንቅጽል። ስነ ጥበብ ክንብል ከለና ከም ኩላትና ንፈልጦ ኣዝዩ ሰፊሕ ዓውዲ እዩ። ስለዚ ንስኻ ካብዚ ሰፊሕ ዓውዲ ናይ ስነ ጥበብ ኣበየናይ ንኡስ ዓውድታት ናይ ስነ ጥበብ ኣተኲርካ ኢኻ ትሰርሕ? እወ፣ ኣብ ስፔሻሊ ኣብ ሙዚቃ ጸቒጠ እየ ዝሰርሕ። ካብ ህጻንነተይ ኣትሒዘ፣ ማለት ካብ ወዲ 7 ዓመት ኣትሒዘ፣ ምዕባየይ ፊሊሞን ዝበሃል፣ ፊሊሞን ሓወይ ኣሎ። ኣብ ገዛውትና ደበይስቶ ማለት እዩ። ክራር ኮፍ ኢሉ ዘስምዕ ዝነበረ ገለ ብኸምኡ እዩ ዝፍለጥ። ኣብ ገዛናስ ክራር ቅርብቲ እያ ነይራ ብሰንኩ። እሱ ብደየለወሉ ግዜ ሕጂ ኣነ ክራር ሃርም ነይረ። ደሓር ከም ድሕዛ ቅቡል እንዳኾነ ምስ መጸ፣ በቃ ቤት ትምህርቲ ዳሉ ዝበሃል ቦታ ኣሎ። እሱ ኣብቲ ሓደ ቦታ ምስቶም ዓበይቲ የስምዖም፣ ኣነ ከዓ በቲ ሓደ ኣንጎሎ ኮይነ እቶም ክንዳይ ዝኾኑ የስምዖም። በቃ ብኸምኡ ናይ ሙዚቃ ዝንባለ ገይረ ማለት እዩ። ድሕሪኡ ኣብ ከምዚ ናይ ትምህርቲ፣ ናይ ቤት ትምህርቲ ዝነበረሉ መዕጸዊ ገለ ኣብ ከምኡ ክሳተፍ ጀሚረ። ኦልሬዲ ከምኡታት እንዳበልኩ ናብ ስነ ጥበብ ኣትየ። ኣብ ከምኡ ክራር ክትሕዝ ገለ ዝረኣዩኒ መምሃራነይ ናብ ቤት ትምህርቲ ሙዚቃ ከይደ ንክመሃር ዕድል ከፊቶምለይ። ክሳብ ዝተወሰነ ግዜ፣ ክሳብ 2000 ዓመተ ምህረት ደሎ ከባቢ 4 ዓመት ፈረቓን ከባቢ ቤት ትምህርቲ ሙዚቃ ተማሂረ። ድሕሪኡ ቀጸልክዎ ንባጽዕ ከይደ ማለት እዩ። ሕጂ ዝበዝሕ ኣብ ሙዚቃ ጸቒጠ እየ ዝሰርሕ። ኣብ መሳርሒታት ሙዚቃ ቤዝ ጊታር ከም ፕሮፌሽን እየ ዝሰርሓላ ማለት እዩ። ኪቦርድ ጻወት እየ፣ ሊድ ጊታር፣ ክራር፣ ዋጣ ጻወት እየ። ከም ተወሳኺ ኣብ ግጥሚ ነጥፍ እየ፣ ስነ ጽሑፍ ሰርሕ እየ፣ ግጥሚ ዜማታት ገለ ንደርፊ ዝኸውን ሰርሕ እየ፣ ባዕለይ እየ ዘዳሉ። ኦልሬዲ ኣብ ከም ዝነጥፍ ማለት እዩ። ሓራይ ኣቐዲምካ ክትገልጸለይ ጸኒሕካ ነይርካ፣ ግን ኣነ ሕጂ ተመክሮ ናይ ሙዚቃ የብለይን፣ ግን ንገለ ስነ ጥበበኛታት ሙዚቀኛታት ከም ዝሓተትክዎም፣ ኮምፖዘር ኮይንካ ኣብ እትሰርሓሉ እዋንሲ ምስ ብዙሓት ዓይነት ናይ መሳርሒ ሙዚቃ ክትላለስ ዕድል ትረክብ ኢኻ። ስለዚ እስኻ ነዚ ዕድል ረኺብካዮ ዲኻ? ማስ ሕጂ ክትገልጸለይ ጸኒሕካ ኣጺርካ፣ ግን ኣስፊሕካ ግለጸለይ። እንታይ እንታይ መሳርሒ ሙዚቃ ኢኻ ትኽእል ንስኻ? እወ፣ ስፔሻሊ ኮምፖዝ ምግባር ብጣዕሚ እየ ዝፈቱ። ኣብ ካልእ ዓይነት ህርመት ነበረ ቅይር ኣቢለ ክሰርሖ ደሊ እየ። ንኣብነት ኣብ ዝተወሰነ ሰለስተ ኣርባዕተ መዓልቲ ትሬኒንግ ጌርና፣ ንሕጂ ንዝኸውን ዮሃንስ ዝኸውን ኢልና ዝቐረብናዮ ኣሎ። ከምኡስ ፈትየ ሪሚክስ ምግባር። ብሓፈሻ ዝሓለፈ ዓመት ሳዋ ፌስቲቫል ዝተኻየደ ብሃገር ደረጃ ከምኡ ጉጅለ ሒዘ ከይደ ቀዳማይ ወፅኤ ተዓዊተሉ ዝመፃኹ እዩ። ኣብዚ እውን ከምኡ ኣብዚ ናይ ኣሃዱና እውን ከም ባንድ ሊደር ኮይነ እየ ዝሰርሕ። ኣብኡ ብሓፈሻ ኩሉ ነናቱ ርእሱ ዘበርክተሉ እዩ። ግን ከምዚ ኮምፖዝ ንክገብር ከኣ ብጣዕሚ እዩ ደስ ዝብለኒ። ኮምፖዘር ከኣ ይገብር እየ ማለት እዩ። ጽቡቕ። ሕጂ ኩሎም እኳ ተዘይበልኩ ዝበዝሑ ሙዚቀኛታት ሃገርና ኣብ ህይወቶም ንበሎ ጉዕዞኦም ንበሎ ብጠንቀምቀም እንዳበሉ እዮም መሳርሒ ሙዚቃ ኣብ ምልከት ደረጃ ዝበጽሑ። ስለዚ ንስኻ ብጠንቀምቀም ዝኸኣልካዮ ዶ ክንብሎ ነዚ ክእለት እዚ፣ ወላስ ብትምህርቲ ኣሰኒኻዮ ኢኻ? እወ፣ ኣነ መጀመርያ ክራር ክላለያ ከለኹ ርእየ ካብ ሓወይ ስፔሻሊ ርእየ ሒዘያ። ድሕሪኡ ዘሎ ግን ከባቢ ወዲ 10 ዓመት ዝኾንኩሉ ማለት እዩ ትምህርቲ ሙዚቃ ጀሚረ። 4 ዓመትን 5 ወርሕን ተማሂረ። ድሕሪኡ ጸኒሐ ድማ ዓመትን 6 ወርሕን ከኣ ተማሂረ ነይረ ማለት እዩ። ሕጂስ ብትምህርትስ ኣሰንየ እየ ድብል ኣነ። ሕቶታትና ክንቅጽል ዘለኣለም፣ ብዛዕባ እታ ይፈትወኪ ትብል ደርፍኻ እስከ ገለ የዕልለኒ። እወ፣ ከምቲ ክነግረኪ ዝጸናሕኩ እዩ። ካልእ ሰብ ከምዚ ሪሜክስ ኮይና እያ ትስምዖ። ይፈትወኪ ገለ ብፍላይ ንኣሽቱ ከለና ኣብ ጎደና ኮይና ንጥቀመላ ዝነበርና ደርፊ እያ። ይፈትወኪ ገለ ገለ ትብል ደርፊ ኣላ። እስከ ገለ ኣስምዓኒ። ይፈትወኪ የፍቅረኪ ናይ ውሽጢ ልበይ ክገልጸልኪ ትብል። ኦልሬዲ ሕጂ ንኣሽቱ ከለና ከምዚ ኢለ ዝደርፈልኪ ዝነበርኩስ ደርፊ ኮንኩን ደርፍ ነይረ። ናተይ ውሽጣዊ ስምዒት እየ ትገልጸልኪ ነይረ። እስኺ ግን ዝደርፍ ዝነበርኩ መሲልክስ በቃ ነቲ ደርፊ ጥራይ ትስዕብዮ ነይርኪ ኢለ እየ ካብኣ ተበጊሰ ዘውፀኽዎ ነገር እዩ። ሕጂ ካልእ ሰብ ግን ከም ሪሜክስ ዝገበርክዋ እየ ኮይኑ ዝስምዖ ድማ ኣብታ መጀመርያ ክትጅምር ከላ እየ ንእሽተይ ተጠቂመላ። ድሕሪኡ ዘሎ ኩሉ ካልእ ናተይ ሊሪክ ናተይ ግጥሚ ገይረ ዜማ ገይረ ዝሰራሕክዎ እዩ። ስፔሻሊ ነታ ስራሕ ክሰርሓ ከለኹ በቃ ጽብቕቲ ክትከውን መጀመርያ ስርሐይ ስለ ዝኾነት ተደጋጋሚ ኮምፖዝ ኮይና መጨረሻ ሳይሞን ጌሹ ዝበሃል ኣሎ ሓውና እዩ እሱ እዩ ገይርዋ። ብጽቡቕ ከኣ ተሰሪሓ ማለት እዩ። ዛስወይ ንኸምዚ ኣይድያ ሪሜክስ ኣይኮነትን ማለት እዩ። ስለዚ ገለ ካብ ትሕዝቶኣ ዶ ተስምዓኒ? ኣብ ንእስነት ኣብ ሓደ ጎደና ኣብ መንጎቶም መተዓቢትና ይፈትወኪ ኢለ ክራረይ ከዚማ ኣየድሃብክሉን ጣቋ ትሕድማ ይፈትወኪ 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 ሆ እናበልኩ ፍቕረይ ገሊጸልኪ ትብል ኦልሬዲ። እንቲኣ። ሕጂ ኣብዚ ግዜ እዚ ምስ መን ጉጅለ ባህሊ ኢኻ ተጠርኒፍካ ዘለኻ? ምስ ጉጅለ ባህሊ ምጥርናፍ እንታይ ረብሓታት ኣለዎ ትብል? ምስ መሳርሕትኻ ዘለካ ዝምድና ኸኣ ኣብኡ የዕልለኒ። እወ፣ ኣብ ጉጅለ ባህሊ ምጥርናፍ ከም ምሻሎ ብዙሕ ነገር ክትከስበሉ ትኽእል ባይታ እዩ። ካብ ትሕቴኻ ደለውን ልዕሌኻ ደለውን ብዙሕ ነገር ክትከስበሉ ትኽእል፣ ብዙሕ ክትመሃረሉ፣ ተማሂረ ኢልካ ደይትውድኦ ነገር እዩ ማለት እዩ። ስርሒት ሓሙሽተ ኣለዎ፣ ተወርዋሪ እዚ ይበሃል። ኣብ ናይ ስርሒታት እየ ደለኹ። ተወርዋሪ እዚ ብጣዕሚ በቃ ናይ ሙዚቃ ድሌት ደለዎም ሰባት፣ ትረኒክ ኢልካዮም ኣይህከዩ። ብዙሕ ነገር፣ ብዙሕ ጽቡቕ ነገር ደለዎ። ምስ ሓለፍትኻ፣ ምስ ገለ ብዙሕ ነገር ተረዳዲእኻ ክትሰርሕ ኣብ ትደልየሉ ነጻ ናይ ስራሕ መድረኽ ደለዎ። ምስ ኣትሊስት ናብኡ ተኸይድካስ ሙዚቃ ክትሰርሕ ጥራይ ኢኻ ትኸይድ። ኣብ ገዛ ብዙሕ ነገር ድሕዘካ ኣሎ፣ ዋላ ንብረት ተሃለኻ፣ ዋላ ጊታር ተሃለኻ፣ ኣብ ገዛ ዝስራሕ ነገራት ብዙሕ ነገር ስለ ዘለካ ከምቲ ግቡእ ኣይትሕዞን ኢኻ። ኣብኡ ተኸይድካ ግን ኣብ ገዛኻ ብዓመት ከተፍርዮ ዘይትኽእል ኣብ ዝተወሰነ ግዜ ከተፍሪ ትኽእል ኢኻ። ኣብ ጉጅለ ምጥርናፍ ናትካ ሓሳብ ጥራይ ዘይኮነ ኸኣ ናይ ብዙሓት ሓሳብ ሼር እንዳገበርካ ስለ ትሰርሕ ብዙሕ ነገር ጠቕመካ እዩ። ምስ መሳርሕትኻ ዘለካ ዝምድና እስከ ከለኒ። ኣነ ከም ብባህሪ ሕዉስ ዶ ክብለካ? ኮርናፍ፣ ንፉዕ ወይ ከመይ እቲ ኣብኡ ተሕልፍዎ ህይወት? ኣነ ከምዚ ብዙሕ ተዛራቢ ኣይኮንኩን። ኣብኡ ኦሬዲ ግን ምስኦም ብጣዕሚ ጽቡቕ ክሳይ ኣለኒ፣ ዝያዳ እሶም እንተትገልጹልኪ። ምስ ብምሉኦም ሰላማዊ ህይወት እየ ክነብር ደሊ። ኣነ ከምዚ ጽቡቕ ነገር እዩ ከዓ ደለኒ። እንታይ ደኣ ፍርሒ ዝሓወስካላ መሲልካ? ናይ ፍርሒ ኣይኮነን። ምስ ዝነኣሰ ምስ ዝዓበየ ግን በቃ ብዝተኻእለኒ ኦኬ ዝኾነ ህይወት ከሕልፍ እየ ደሊ። ከምዚ ሓደ ሰብ እንተኾሪለይ ከምዚ ጽቡቕ ነገር ክሰርሕ ኣይክእልን እየ። ኣይፈቱን እየ። That's why በቃ ጽቡቕ ነገር ንኽሰርሕ ንዓይ ንኽጥዕመኒ ንባዕሉ ምስ ኩሎም ኦኬ ኮይነ ክኸይድ ደሊ። ብሓፈሻ ከዓኒ ብዙሕ ኣሸገርቲ ይኮኑን። እንደ ይሕግዙኻ እዮም ከምኡ ሰላም ንኽትነብር ዋላ። ግን ኣብ ዝተናወፀ ኩነታት ጽቡቕ ነገር ይፈሪ እዩ ይበሃል እሞ? እወ፣ ሰብ ነናቱ ሙድ ኣለዎ። ነናቱ ሙድ ኣለዎ። ንኣብነት ግጥሚ ዜማ ክሰርሕ ከሎ ሓደ ካልእ ዓይነት ሙድ ዝደሊ ሰብ ኣሎ። ኣነ ብዙሕ ጽምዋ ክኾነለይ ድብሎ ነገር የብለይን። ብዙሕ ጫውጫው ክህልወኒ ዝብሎ ነገር የብለይን። ሓንቲ ነገር ከምዚ ክትከውን ኣለዋ ኢለ ይሓስባ። በይነይ የሰላስላ፣ ሽዑ ናብ ወረቐት ከውድቓ ጸገም የብለይን ማለት እዩ። ኣብ ሙዚቃ ግን እንታይ ኣሎ፣ ሓደ ሰብ ኮሪ ከሎ ዋላ ድኾነ ዓይነት ጅሮ ንገሮ ይሓዛ፣ ዋላ ይግበራ፣ ጽቡቕ ኣይትመጽእን እያ። ስለዚ ኩላትካ ኣብ ሙዚቃስ በቃ እንዳሰሓቕካ ክትገብሮ ዘለካ እዩ። እሞ ሕቶታትና ክንቅጽል። ኣብ ትርፊ ግዜኻ ብዛዕባ ትሰርሖም ነገራት ከተዕልለኒ። ስፔሻሊ ኣብ ትርፊ ግዜ እውን ከም ሙዚቃ ከባቢ እየ ዝሰርሕ። ኣብ ምስኡ ዘለዎ ማለት እዩ። ኣትሊስት ከምዚ ናይ ፊልም ሳውንድ ትራክ ሰሪሐ ሕጂ ኣብዚ ቀረባ ግዜ። ከምኡ ሰሪሐ። ሕጂ ቀረባ ግዜ ጀሚረ ኣለኹ። ደልዮ ነይረ ባይታ ዘይረኸብኩሉ ከዓኒ ናይ ስቱድዮ ስራሕ እዩ። ናይ ስቱድዮ ስራሕ ከዓኒ ሕጂ በቃ ምስ ባባ በረኸት ተረዳዲኤ፣ በረኸት መንግስተኣብ ማለት እዩ፣ ቦነ ምስኡ ተረዳዲኤ ምስኡ ኮይነ እሰርሕ ኣለኹ ማለት እዩ። ብመጀመርያ ቀዳምነት ናቱ ስራሓት ሪሚክስ ንገብር ፕሮግራም ኣሎ። ናቱ ድሕሪ ዝሰራሕና ከዓኒ ናተይ ደረጃታት ዘዕብየሉ ባይታ ደሊ ኣለኹ። ኦሬዲ ረኺበ ከኣ ሳላ ባባ በረኸት። ኦኬ፣ ጽቡቕ ምጅማር ከኣ ኮይኑለይ ኣሎ ንዓይ ማለት እዩ። ጽቡቕ ናይ ስራሕ እዋን ክኾነልካ ይምነየልካ። Thank you። ብዛዕባ እታ ቀዳመይቲ ስራሓተይ ዝበልካኒ ሳውንድ ትራክ እስከ ገለ ኣዕልለኒ። ሳውንድ ትራክ እንታይ ይደሊ መሲልኪ? ፊልም ተሰሪሑ ቃላት ወይ ንብዓት ወይ ገለ ሓጨውጨው ናይ ነገራት ገለ እሱ ኦኬ ስምዒት ኣለዎ። ምስኡ ድኸይድ ዝንጸፎ ሙዚቃ ክህልዎ ክኽእል ኣለዎ። ተረዲኽኒ? ብተደጋጋሚ ንሪኦ ሓንቲ ድራም ወሊዖም ሓንቲ ክላሲካል ገብሩ ሽዑ ጸኒሖም ገለ ነገር ገብሩ ሽዑ ጸኒሖም ግን እንታይ ኮይኑ ኣይትረኽቦን ኢኻ። ምስቲ ዘሎ ድህቡኻ ደለዉ ኩነት ማች ዘይገብር ኾነካ ሓደ ሓደ ግዜ። ሕጂ ገለ ገለ ኤዲተራት ከኣ ከምኡ ሽግር ስለ ዘጋጥሞም ስለ ዘይረኽቡ ብምንታይ ጥራይ ይሽፍንዎ? ነቲ ኩነት ኣክንዲ ንዕኡ ብድገልጽ ሙዚቃ ንኣብነት ኣብ ሓዘን እንተልያ ድብል ድምጺ ጥራይ ወይ ገለ ከምኡ ዓይነት ነገራት ጥራይ ይሽፍንዎ። ብድምጺ ክምላእ ድኽእል ነገር ኣሎ። ተረዲኽን? ሕጂ ኣነ ንስኽን ተባኢስና ኣለና ኣብታ ፊልም ጸኒሕና ንዕረቕ ኢና። ግን ነዛ ተባኢስናላ ዘለና ህሞት ብኣርባዕተ መስመር ግጥምን ብከምዚ ኣቐንዛዊ ነገራት ቃና ዘለዎ ዜማ ጌርካ ክትገልጻ ትኽእል ኢኻ። ንበቲ ሂብክዮ ዘለኻ ኣብቲ ገጽ ከተርእዮ ኤክስፕሬሽን ምስቲ ተፈጢሩ ዘሎ ህሞት ምስቲ ሙዚቃ ተሰሚዑ ተወሃሂዱ ከዓኒ ሓደ ምሉእነት ክፈጥር ምኸኣለ ይብል። ከምኡ ከኣ ደሊ። ኦሬዲ ሕጂ ጀሚረ ኣለኹ። ንኣብነት ኣቤል ዝብሎ ኣሎ። እሱ ኣብ ሓንቲ ፊልም ኣስሪሑኒ ኣሎ። ኣጌን ከምኡ ተወሳኺ ዝኾነ ነገር ከዓኒ መደብ ኣለኒ ከምኡ ዝሰርሕ ማለት እዩ። ዕላልና ጌና ቀጻሊ እዩ ዘሎ። ስለዚ ንተዓዘብትና ሓንቲ ካብ ደርፍታትካ ተጋብዝናዮም ከመይ ይመስለካ? ኦኬ፣ ጽቡቕ። እሞ ዝኸበርኩም ተዓዘብትና፣ ንሓንቲ ካብ ደርፍታት ናይ ዘልኣለም ጌትነት ክጋብዘኩም እየ። ጸኒሕና ንምለሰኩም ኢና። ዘለል ዘለል ዘለላ ዘለል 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 ዘለላ ዘለል ዘለል። ዘለል ዘለላ ዘለል ወይኒ ፍቕረይ ደሃይባ ግበሪ ጸቢቡና ዓቕለይ። ዘለል ዘለላ ዘለል ወይኒ ፍቕረይ ደሃይባ ግበሪ ጸቢቡና ዓቕለይ። ዘለል ዘለላ ዘለል ወይኒ ፍቕረይ ደሃይባ ግበሪ ጸቢቡና ዓቕለይ። ዘለል ዘለላ ዘለል ወይኒ ፍቕረይ ደሃይባ ግበሪ ጸቢቡና ዓቕለይ። ደኺሙ የእምሮይ ብሕሰም ፍቕርኺ፣ ኣቢኒ ኣካለይ ኣቕቢጡ ድሕሬኺ። እንታይ እዩ ብልሓቱ ትርጉም ምስጢር ናቱ? መፍትሕ ኣብቲ ኢድኪ ንልበይ ዓትዒቱ፣ ትርጉም ባህሪ ፍቕሪ ምርዳእ ኣቢኒ። ኣበየ ክልምን ኣበየናይ ደብሪ፣ ንስኺ ከለኺ ኣንፈትኪ ሓብሪ፣ ካልእ የብለይ ንዓኺ ተብሪ። ዓለም ዘልኣለም ናተይ ካልኣይተይ፣ ይጽበ ኣለኹ ልዋም ምንዮተይ። ከቢዱ ህይወት ሓይልና እምበዛ፣ ናፍቖት ረዚኑ ኮይኑኒ ኣሎ ቃንዛ። ዘለል ዘለል ዘለላ ዘለል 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 ዘለላ ዘለል ዘለል። ዘለል ዘለላ ዘለል ወይኒ ፍቕረይ ደሃይባ ግበሪ ጸቢቡና ዓቕለይ። ዘለል ዘለላ ዘለል ወይኒ ፍቕረይ ደሃይባ ግበሪ ጸቢቡኒ ዓቕለይ። ደኺሙ የእምሮይ ብሕሰም ፍቕርኺ፣ ኣቢኒ ኣካለይ ኣቕቢጡ ድሕሬኺ። እንታይ እዩ ምኽንያቱ ትርጉም ምስጢር ናቱ? መፍትሕ ኣብቲ ኢድኪ ንልበይ ዓትዒቱ፣ ትርጉም ባህሪ ፍቕሪ ምርዳእ ኣቢኒ። ኣበየ ክልምን ኣበየናይ ደብሪ፣ ንስኺ ከለኺ ኣንፈትኪ ሓብሪ፣ ካልእ የብለይ ንዓኺ ተብሪ። ዓለም ዘልኣለም ናተይ ካልኣይተይ፣ ገሊጸ ኣለኹ ልዋም ምንዮተይ። ከቢዱ ህይወት ሓይልና እምበዛ፣ ኣመና ረዚኑ ኮይኑኒ ኣሎ ቃንዛ።